ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ከም ዝፍለጥ ዘለናዮ ወርሒ፣ ወርሒ መጋቢት ሓደ ካብቲ ዓመታዊ እንዝክሮ ኣህጉራዊ መዓልቲ ደቂ ኣንስትዮ እዩ። ብፍሉይ እንዝክረሉ ኸዓ ብፍላይ ተሳትፎ ደቂ ኣንስትዮ ኣብ እዋን ብረታዊ ቃልሲ ክሳብ ክንደይ ዕዙዝ ከም ዝነበረ፣ ወሳኒ ተራ እውን ነይርዎ እዩ ኣብ ምምጻእ ናጽነት። ደቂ ኣንስትዮ ኣብ ዝተፈላለየ ዓውድታት ቃልሲ ዘበርከትኦ ተወፋይነት ክሳብ ናይ መስዋእቲ፣ ንሳተን ጥራይ ዘይኮና ደቀን መሪቐን ዘፋንዋሉ ዝነበራ እዋን ገድሊ እዩ ሓሊፉ። ስለዚ እዚ ዕለት እዚ ብፍላይ ኣብ ኤርትራ ዕዙዝ ይገብሮ። ስለዚ ኣብዚ ከተዕልለና ኢና ሕጂ ኣብ ኣስመራ ከባቢ ስታድየም ንርከብ ኣሎና ምስ ገዲም ተጋዳሊት ሰሎሜ ገብረስላሴ ጓል ቀሺ። ጓል ቀሺ ኣብዚ እዋን እዚ ኣባል ባይቶ ዞባ ማእከል እያ። ኣብ ሓፋሽ ውድባት ክፍሊ ህዝቢ ጀማሂር ንነዊሕ ዓመታት ዘገልገለት እያ። ኣብ 1978 መወዳእታ፣ 1979 መጀመርታ ድማ ኣብ ገድሊ ተሳቲፋ፣ ክሳብ ሕጂ እውን ሃገራዊ ግቡኣ ኣብ ምፍጻም እትርከብ ኣብነታዊትን ሓንቲ ካብተን እንሕበነለን ጀጋኑ ኤርትራውያን እያ። እምበኣር ናብ ናይ ሎሚ ትሕዝቶ ክንሰግር፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝተዳለወ እዩ እዚ እነካይዶ ዕላል። ኣብዚ ሰዓት እዚ ኣብ ኣስመራ ከባቢ ስታድየም ኣብ መንበሪ ገዝኣ ንርከብ ኣሎና። ሕራይ፣ ጽቡቕ። እንኳዕ ከኣ ን8 መጋቢት ኣብቅዓና። ብፍላይ እዚ ዕለት እዚ ከምዚ ኣቐድም ኣቢለ ክጠቕሶ ዝጸናሕኩ ኣብ ኤርትራ ብፍላይ ፍሉይ ትርጉም ዘለዎ ዕለት እዩ። ስለዚ እንኳዕ ነዚ ዕለት እዚ ንምዝካር ኣብቅዓና ንብል። ጽቡቕ። ሕራይ እሞ ጓል ቀሺ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለይ እሞ ናብ ዝስዕብ ዕላል ክንሰገር። ኣነ ሰሎሜ ገብረስላሴ ዝተባህልኩ ጓል ቀሺ ማለት እዩ። ኣብ ኳዜን ንኡስ ዞባ ሰረጀቓ ፓርነሽ ማለት እየ ተወሊደ ማለት እዩ። ኣብቲ ዕድመ ዝነበርናሉ እዋን ብፍላይ ኣነ ከም ዝዝክሮ 76 ንመጀመርታ ግዜ ህዝባዊ ግንባር ኣብቲ ዓድታት 75 እዮም መፂኦም። 75 ምስ መፁ ኣብቲ ናይ 76 ሕጂ ንሕና ከም ሰብ ክንውደብ ክኢልና ማለት እዩ። ተወዲብና። ኣነ ከም ሰብ ስምዒት ነይሩኒ ማለት ይኣትዉ እዮም ገዛና ነይሮም ተጋደልቲ ዘለዉ ነይሮም ስጋብ በዓል ወዲ ኣፈወርቂ ሕድሪ ይኣትዉ እዮም ነይሮም ገዛና መፁና እዮም ነይሮም ማለት እዩ። ብቐረባ ኢና ንሪኦም ነይርና። ስለዚ ከምዚ ኢልና ምስ ፀናሕና ንመጀመርታ ሳባ ግደን ጓል ግርጭትን ኣላ፣ ጓል ግርጭት ሕጂ ጓል ግርጭት ንስያ ከም ሰብ ንዓይ ወዲባትኒ። ተወዲብና ሰሪዕናና ማለት እዩ። ብሚስጥር ተወዲብና ውዳቤና ንቕፅል ነይርና። ከምኡ ኢልና ከለና ኩነታት ናይ በለዛ ኲናት ኣሎ ሕጂ መፂኡ ኣሎ ማለት እዩ። ኲናት ናይ በለዛ ምስ መፀ ሕጂ እቲ ድፋዕ ኣበይ ነይሩ? እቶም ተጋደልቲ ምሳና እዮም ዓድና እዮም ነይሮም። ኣብ ኳዝየን ነይሮም። ኩሉ መግቦም ዋላ ገለ መሊኦም ሕጂ ናብኡ እዩ። ንሕና ከይተረዳእና ዳርጋ ኣብቲ ገድሊ ኢና ኣቲና ማለት እዩ። ኣብቲ እዋን እቲ መግቦም ባዕልና፣ ማዮም ባዕልና፣ ገሊኦም ባዕልና። ሽዑ ሒዞም እዚ ናይ ኣካዳሚ ሕቶ ምሁሩ ምሸታዊ ገለ መለ ከምዚታት እንዳገበሩ መቸም ምስኣቶም ንሕና ኣዝዩ ስምዒታት ነይሩና። ብኡ መሰረት ከዓ ነቲ ስራሕ ናይቲ ግንባር ዲና ንበሎ ዋላ ህዝባዊ ግንባር ውድብ ከዓኒ ንሰርሕ ነርና ማለት እዩ። እዚ ኩሉ በዓል ማይ ጭሩ ገለ መለ ዘለዎ ቦታታት ከባቢታት ድፋዕ ናይ ፀላኢ ዝነበረሉ መግብታት ከይሓደግና ኢና ንቀባብል ነርና። ኩሉ ንስጋዕ ዓዲ ዓቆ ከምዚ ዝተኣሳሰረ ግንባር ነይሩ ትዝክርዎ ወይ ብሕክያ ትሰምዕዎ ትኾኑ ማለት እዩ። ከምዚ እንዳልና ፀኒሕና ፀኒሕና ኣብ መወዳእታ ከዓኒ ምዝላቕ ይኸውን ማለት እዩ። ምዝላቕ 78 ምዝላቕ ይኸውን። ካብኡ ብሚስጥር ሕጂ ንሕና ንኸይንወፅእ ብሚስጥር ኣለዉ ጀማሃር ኣይሞቱ ሓለፍትና ሽዑ ኣብቲ እዋንቲ ብሚስጥር ይውድቡና ማለት እዩ። ከተዝልቓ ኣይትኽእላን ኢኽን፣ ፍፁም ክትፀንሓ ኢኽን፣ ኩላህና ክንከይድ ኣይንኽእል ኢና ብምባል ንሕና ንተርፍ ማለት እዩ። ተሪፍና ኣብኡ እቲ ውዳበ ንጅምር ማለት እዩ። ኣምሓራ ኣለዉ እቲ ዓዲ ዋላ ገለ ኣለዉ ማለት እዩ። ብፆትና ከዓ ባሕሪ ኣለዉ። እዚ ናይ በዓል ባሕሪ፣ እዚ መን እሞ ክንብሎ ኢና፣ እዚ በዓል ግራራሕት ንበሎ፣ ዊና ንበሎ፣ ኩሉ እቲ ከባቢ፣ እዚ ናይ በዓል ድግሰና ከባቢ፣ ኩሉ ፍሸይ ምራራ ኮታት ወሰናሰን ዘሎ ገማግም ብጾትና ኣብኡ እዮም ነይሮም ማለት እዩ። ጀምሃር ንበሎም ሕራይ። ሕጂ ንሕና ንሰርሕ፣ ንሰርሕ፣ ንሰርሕ ምስ ጸናሕና ኣብ መንጎ ተፈሊጥና ማለት እዩ። ዋላ እዚ ጽሑፋት ገለ መለ ስጋዕ ኣብቲ ድፍዓት ኣብቲ ናይ ጸላኢ እንዳኣተና እንዳዘርጋሕና ንኸይድ ኔርና። መወዳእታ ምስ ተፈለጥና ሕጂ ንሕና ክንሰርሕ ስለ ዘይንኽእል ካብቲ ቦታ ወጺእና ማለት እዩ። ክንደይ ትኾና ነይርክን? ዋ፣ ዳርጋ ውዱባት ሲ ሓደ ሸውዓተ እንተበዝሐት ዋህዮ ሲ ካብ ሰለስተ ስጋብ ሸውዓተ እያ እቲ ምስጢር ንምዕቃብ ትገብር። እወ። ሕጂ ካብዚአን ንሕና ክገርመካ ካብታ ንሕና ዝነበርናላ ተሰለፍና፣ ክልተ ኢና ተሰሊፍና። ክልተ ኢና እምበር ዳርጋ ኩሎም ከማን ኣለዉ ብህይወት ኣየበሉን። ግን ንሕና ንባሕሪ ንወርድ ማለት እዩ ብጾትና። ንሕና ፍጹም ክንሰርሕ ስለ ዘይንኽእል ኣብዚኣ ክንጋደል ኢና ኢልና ንወርድ ማለት እዩ። በቃ ንወርድ፣ ጽቡቕ ኣይተሰምዖን። ምኽንያቱ እቲ ስራሕ ዝበርትዐ በዩ ውሽጢ እዩ። እቲ ኩነታት እንዳሓበርካ ኣብ ከምዚ ቦታ ምንቅስቃስ ኣሎ፣ ዝግበር ኣሎ፣ ዝስራሕ ኣሎ እንዳልና ትኸይድ። ብፍላይ ሓንቲ ነይራ፣ ሓንቲ ኣባልና ኣላ ቦሮንትላ። እዛ ሃማደኤ እያ ከማን ንባዕላ ከበረት ተኸስተ ንብላ። ንሳ ኣምሓርኛ ትኽእል እያ። ከመይ ኢላ ክኢላቶ ኣይፈልጥን እየ ኣነ። ውሽጢ መዓስከር ኣትያ ኣምሓርኛ እንዳተዛረበት ምስቲ ሓላፊ ናይቲ ታሽሙ ተራኺባ ትመጽእ ነይራ። ምሳና ንሕና ናይ ጸላኢ እወ ትራኸብ በቃ። እዛ ሕጂ እንዳኽበረት ኣምሓርኛ ተዛረበት ምስኣቶም እንዳበለት እዚ እንዳዓለለት እንዳገመለ ገዛውቶም ካብ ምስኡ ጽግዕ ደለ ጎቦ እዩ። በቃ ምስኦም ተመሳሲላ ተመሳሲላ ፈታዊት ኮይና። ብጣዕሚ እዩ ዝገርመካ። እዚ ዘይበሃል ጽሑፋት ትዝርግሕ፣ ንሕና እውን ምስኣ ኮይና ንሰርሕ ነርና ማለት እዩ። ብዝኾነ ወፂና ንሕና ንባሕሪ ንኻርነሽም ወኪልክን ንጉባኤ ክሳተፍ ኢኽን ንበሃል። ሕጂ ኣብዛ በዓል ከተምፅኣኒ እንዲኻ ደሊኻ ዘለኻ። ንካርነሽም ሕጂ ካብ ካርነሽም ኣነ ኣለኹ፣ ጓል ኣብርሃ ኣላ፣ ክልቴና ኢና ንሳሕል ንወርድ ማለት እዩ። ጉባኤ መስራቲ ጉባኤ ናይ ሃማደኤ ንወርድ ማለት እዩ። ትሪንዳድ ዘላ ትሪንዳድ እውን ኣላ፣ እዛ ዘላ ሕጂ ትሪንዳድ ናህና ሓላፊትና ነይራ። በቃ ጉባኤ ተሳቲፍና ምስ መፃና ንሕና ንዓዲ ገፅና ክንኣቱ፣ ዋላ ሽዑ ንዓዲ ክንኣቱ ዝደልዩና ነይሮም ክንሰርሕ። ምክንያቱስ ዋላ ካብ ኣዲስ ኣበባ ከይሓደጋ እየን ጉባኤ ተሳቲፈን፣ ካብ ኣስመራ መፂአን እየን ጉባኤ ተሳቲፈን፣ ካብ ወፃኢ መፂአን እየን ኣብቲ ጉባኤ ተሳቲፈን። ሕጂ ንሕና ንባዕልና ከማን ኣቲና ንክንሰርሕ እቶም ብፆትና ኣዝዮም እዮም ደልይዎ ነይሮም፣ እቶም ጀምሃር ማለት እዩ። ግን ንሕና ክንስለፍ ኢና ተባሂልና ተሰሊፍና፣ በቃ ንስለፍ ማለት እዩ። ቅድሚኡ ግን ቅድሚ ምስላፍኪ ኣብቲ ሓፋሽ ውድባት ክፍሊ ህዝቢ ጀማሂር ናብኡ ክመልሰኪ። ከመይ ነይሩ እቲ ኩነታት? ማለት እንታይ ፀገማት ከየጋጥመክን ነይሩ ሽዑ? ኣብቲ ሓፋሽ ውድባት ከለና? ሓፋሽ ውድባት ከለና እሞ ብዙሕ ፀገም እዩ ዘጋጥም ነይሩ። ስጋዕ መስዋእቲ ዝኸፈላ ነይረን እየን። ደቂ ተባዕትዮ ይኹና ዋላ ደቂ ኣንስትዮ ሲ መስዋእቲ ከፊለን እየን። ማይ ሒዝካ ትኣቱ ብድፋዕ፣ ቅጫ ፈትፊትካ እዚ ፀብሒ ጌርካ ንዕኦም ተብፅሐሎም። መጎጎታት ግደፎ፣ ካብዚ ስጋዕቲ እዩ ዝበፅሕ መጎጎ። ሓዊ ትነድድ በቃ። ትነድድ። እቲ ንዕኦም ጣይታ ዝስንከተሎም፣ ገለ ዝስንከተሎም፣ እብልን ቀጥ ሓርጭ ተዝውር። ኩሉ ነገር በቃ። ኮማት ኣለዉ። ሕጂ ኮማት፣ ንሕና ደቂ ኣንስትዮ ኮይና ክንሰርሕ ከለና ኮማት ከዓ ተሰሪዖም ከዓ ዕንጨይቲ ፍልፁ፣ ገለ ገብሩ፣ ገለ ገብሩ። ከዓ እሳቶም ከዓ ነናትካ እጃም ኣሎ። ሕጂ እቲ ውዳበ ናይቲ ህዝባዊ ግንባር ሲ ክገርመካ ፍሉይ ነገር እዩ። ከምኡ ስለ ዝኾነ ኢና ከዓ ማን ተዓዊትና ማለት እዩ። ኣብ ኩሉ ስራሓትናስ ብከምኡ ኢና። በቲ ዕንጨይቲ ዝፍልፁ ኣለዉ፣ በቲ ንስንክት ኣለና፣ በቲ ማይ ነቀባብል ንለይቲ ምሸት ማለት እዩ። ንበዓል ማይ ጭሩ ገለ መለ ከባቢታት ተሰኪምካ ምምፃእ እዩ። ንገለ መለ ከም እንዳገበርና መቸም ብዙሕ ነገር ተሰሪሑ እዩ። ብኡ ከዓ ተዓዊትና። ምዝላቕ ኮይኑ ከዓኒ ንብረት ናይ ህዝባዊ ግንባር ትፈልጥ ቢንቶ ኣሎ ኣብዚ ከባቢ ናይ ዓዝየን ናይ ገለ ንበሉ ናይ በዓል ዓደንጎዳ ቦታ። እዚ ኩሉ ናይ ኢምዳድ ንሕና ከም ደቂ ኣንስትዮ ክገርመካ ኣነ ብጣዕሚ እያ ተስካሕክሓኒ ከማን። ምዝላቕ ምስ ኮነ ብፆትና በቲ ዋግኡ በቲ ከዝልቑ ከለዉ ንብረት ናይ ህዝባዊ ግንባር ሳነዱቕ፣ ብረት ይኹን ሓርጭ ይኹን ዋላ ገለ ከዓኒ ኣብ ኒው እንዳወሰድና ካብቲ ምፅላእ እንዳርሓቕና ቢንቶ እዚ ምሻሉ ናይ ፅርግያ መስገሪ ቢንቶታት ፀልማት ኣብኡ እንዳገበርና ማካይን ካብኡ እንዳወሰዱ ከዓ ንኸይድ ነርና ማለት እዩ። ስለዚ ድሓር መወዳእታ እውን 78 ኣብ ምዝላቕ ዝነበረሉ ከዓ ገሊአን ከም ዝብለካ ዘለኹ ክስለፋ ከለዋ ገሊአን ከዓ ክስለፋ ኣይትኽእላን ኢኽን። ክትምለሳ ኢኽን ኩሉ ናብኡ ከይዱ ትርጉም ስለ ዘይብሉ ኣብዚ እውን ሰብ ስለ ዘድልየና ተባሂሉ ንድሕሪት ተመሊሱ ማለት እዩ። ስለዚ ኣብ ደረጃ ሓፋሽ ውድባት በል እቲ ድኸተ ከማን ኣብ ውሽጠይ ህዝቢ ኮንካ ክትሰርሕ ከለኻ ብጣዕሚ እዩ። ካልኣይ ተፈሊጥና ተሃዲና ስድራና ከይሓደግና ኣደይ እዚኣስ ንባዕላሲ ክንደይ እዩ መግረፍቲ ወሪድዋ፣ ክንደይ ፀገማት እዩ ኣብ ልዕሊኣ ወሪዱ። ምክንያቱስ እቲ ውድብ ንሰርሖ ዝነበርና ብጭቡጥ ዝፍለጥ ስለ ዝነበረ በዓል መን እዚአን ከይጠፍኣ፣ እዚአን ካብዚ ዓዲ ከይረሓቓ፣ ዝኾነ ነገር ክግበር ኣይክእልን እዩ፣ ክርሕቕ ኣለዎን ብምባል ኣብ መወዳእታ ግን ወፂና። ሕጂ ተፈሊጥና ክትብሊ ከለኺ፣ ፀላኢ ብዙሕ ግዜ ሓደ ካብቲ ንሰውራ ዕንቅፋት ዝፈጥረሉ ዝነበረ እዚ ናይ ሃሱሳት ናይ እሞ ንኣነ እወ። ትንፋሰያ ንሱ ትርድኣኒ። እወ። ፀላኢ ዝፈልጠና እዩ ንዓና። ከመይ ገይሩ ይፈልጠና ንዓና? እወ። ፀላኢ ይፈልጠና እዩ ንዓና። ብሰንኪ ናይ ረብሓ ዘይጠቅም ነገር። እወ። ንህዝብኻ ኣሕሊፍካ ምሃብ። ንህዝብኻ ኣሕሊፍካ ምሃብ። መን ንመን እየን ስሩዓት ኣብዚ ዘለዋ ንሰባት ከምዚ ዝገብራ ዘለዋ? መን እየን ምስ ህዝባዊ ግንባር ላዕልን ታሕትን ዝብላ? እዚ ሓደ ብሓደ ንሳቶም እዮም ኣሕሊፎሞ። ትርድኣኒ? ንሕና እውን ከምኡ ማለት እዩ። ስለዚ ንሕና እውን መን እዮም እቶም ሃሱሳት? መን እዮም እቶም ነዚ ዓዲ ዝድርብሹ ዘለዉ? እንታይ ዕላማ ኣለዎም? እንታይ መደብ ኣለዎም? ሓደ ብሓደ ንህዝባዊ ግንባር እዚ እውን ንሕና ነስንቆ ኢና ነይርና ማለት እዩ። እዚ ዝዓበየ ኣብ ውሽጢ ኮንካ ትሰርሖ መስርሕ ሓደ ዓቢ ነገር እዩ። ነዚ ከዓ ብቐጥታ ንመሃር እንዳኸድና ንፅሑፍ እንዳገበርና ዲና እንዳወረድና ዲና ከዓ ንህቦም ነይርና ማለት እዩ። ስለዚ ቀንዲ ዕንቅፋት እቶም ሓደ ሓደ ከዳዓት እወ። ረስሓት ከምዚ ሕጂ ረስሓት ዘለዎ ማለት እዩ። ስለዚ ብጣዕሚ እዩ ንዓና ከም ጀምሃር ከም ሰብ መጠንሲ ብዙሕ ነገር እዮም ንዓና ገይሮምና ማለት እዩ። ቃልሲ፣ ዓንቂፎምና እዮም። ዘዕንቅፎ ነበረ። እሱ ጥራይ ዘይኮነ፣ ብፆትና ምስ ዝለቑ፣ ምስ ኣንስቶም ክራኸባ፣ ኣንስቶም ሲ፣ ኣንስቲ ተጋደልቲ ሽዑ ኣዝየን በላሕቲ እየን ነይረን ክትፈልጥ። እወ። ኣንስቲ ተጋደልቲ? እወ። ኣንስቲ ተጋደልቲ ንሰን ዋህያታት፣ ንሰን ባይቶ ወደብቲ። ወደብቲ፣ እሳተን እወ። ክስታይ ኮንቲ፣ በቃ እሳተን እየን ከም ሓዊ ዝበልዓ ነይረን። ኣብዚ ሕጂ ፍሉጣት ስለ ዝኾና እተን ኣንስቲ ተጋደልቲ፣ እቶም ከዳዓት ከዓ ኣዝዮም ነዚኣተን ይፃብእወን እዮም ነይሮም ማለት እዩ። ኣዝየን እየን ዝፃብእወን ነይሮም። ኣብ ልዕሊ ምሃብ። በቃ፣ ስጋዕ ማእሰርቲ፣ ምቕታል፣ ምንፅርፃር፣ ኣብ ልዕሊአን መፂኻ ምርባሽ፣ ከምዚ ዓይነት ነይሩ እዩ። ስለዚ ፀላኢ ዘይኮነ ዝፈልጥ ቀንድስ ነይሮም እዮም እወ። ሓደ ሕማቓት ደቂ ዓዲ ማለት እዩ። እዚ ሓደ ካብቲ ዓቢ ፀገማት እንጂ እወ፣ ነይሩ። እዚ ከዓ እቲ ዓቢ ዕንቅፋት ንዓና ዘጋጥመልና ነይሩ። ከመይ ትብድህዎ ነይርኩም እስኪ? እዚ ከምዚ ዓይነት ወዲ ዓዲ ጌርካ ምስ ፀላኢ ትጋጠሞ ከይኣኽለካስ፣ ወዲ ሃገር ተባሂሉ፣ ዜጋኻ ተባሂሉ ምስኻ ክቃለስ ዝግብኦ ግን ኣሕሊፉ በካ ኣሎ። እስኪ ከመይ ተነፃፅርዮ እቲ ብድሆታት ንክልቲኡ? እንታይ ምናልባት ምስለካ? ንፀላኢ ክትሃርም ቅቡል እዩ። ፀላኢኻ እዩ፣ ኣብ ቅድመኻ ኣሎ፣ ትፈልጦ ኢኻ፣ ዋላ ተቐተለካ ትቕበሎ፣ ተቐተልካዮ እውን ፀገም የብሉ። ዋላ ግን ወዲ ሓንቲ። ዓድኻ፣ ወዲ ዜጋ ተባሂሉ፣ እወ፣ እስኪ ክሳብ ክንደይ የኽብዶ ነይሩ ነቲ ብድሆ? የኽብዶ እዩ። እንታይ ይመስለካ? እቲ ዓድታት ስለ ዝፈልጥዎ፣ እቲ ኣካይዳኻ ስለ ዝፈልጡኻ፣ ብቐረባ ክቆፃፀሩኻ ይኽእሉ እዮም፣ ግን መዓንጣ የለን። ክሞቱ ይደልዩን እዮም። ናይ ረብሓ ናይ ረብሓ ሰባት ስለ ዝኾኑ ክሞቱ ይደልዩን እዮም። ብመሰረቱ ሕጂ ንሞት ከዓ ንሕና ሂብናዮ ኢና። እንተመትካሲ ከምዚ ብእውነት ክነግረካ ሞት ኣብቲ እዋንቲ ከምዚ ሓላል። ሓላል ኮይኑ ይስምዓካ። ትስዋእ በቃ። እወ። ሕጂ ወይ ብወዲ ክስቶ ብጓል ክስቶ እንታይ ከይከውን እየ ደሓን ኣብኣ ንራኸብ ኢልካ ኢኻ ትኸይድ። ሕጂ ኣዚና ኢና ንምክሓሎም ነይርና። ንሳቶም ከዓኒ መዓንጣ ይነበሩ። እንዳሃደምካ፣ እንዳተኸወልካ፣ መጻኢኦም እኳ ፈልጡ እዮም። እወ። እንታይ ከም ዝኾኑ እኳ ፈልጡ እዮም። እንታይ ይሰርሑ ከም ዘለዉ፣ ክፍኣት ክገብሩ ከም ዘለዉ እኳ ርዱእ እዮም። ግን እንታይ እቲ ረብሓ? ክነብሩ ሓላፍነት ላዕልን ታሕትን ክብሉ። እዚኣ እያ እታ ክስታይ ገርመካ እምበር፣ መሳቱና እንዲም መሳቱና፣ ኣቦታትና፣ ኣሕዋትና። ኣነ ብጣዕሚ ዝገርመካ፣ ጓል 13 ተመርዕየ ነይ። ተመርዕየ። ቅድሚ፣ እወ። ሜዳ ምፀኢ። እወ። ተመርዕየ ብንኣሽቱ ካድኒኻ ትምርዖ። እወ፣ ንእሽተይ። ተመርዕየ። ምስ ተመርዓኹ ሰብኣይ ገድሊ ኸይዱ። ባሕሪ ባራ ተዓሊሙ ወዲ ፃዕረ ዝብልዎ ማለት እዩ። እወ። ሕጂ መሬት ተዋሂብካ ኣብቲ ዓዲ። መሬት። መሬት ዝተዋሃቢኻ ሓዳር እንድሕር ጌርካ፣ እወ። እዚ ተመርዒኻ፣ እንድሕር ተመርዒኻ። ተመርዒኻ፣ እወ። እታ መሬት ንዓይ ቤተሰበይ ትፈልጥ ኢኻ? እታ መሬት ኣነ ብደረጃ ሓፋሽ ውድባት ኮይነ ካብቲ ንውፍያ ዝሰርሕ ዘለኹ ሰብ እየ። በቲ ከዓ ሰብኣየይ ከዓኒ ኣብ ገድሊ ከይዱ። እታ መሬት ናተይ ኣግዲፎምኒ። ካብቲ ቤተሰብ ካብ ለካ ኣለኹ ኣነ። ሕጂ እዚ ረብሓ እዩ። እዋ፣ እቲኣ ገድሊ ሓፋሽ ውድባት ኮይና ከይዳ እንድያ ሕጂ ኦሮማይ መሬት ክትግደፍ ኣለኻ። ኣነ ኣቱ ወፂአ ዘለኹ። ትርዳእ ኣለኻ? ስለዚ ኣብቲ እዋንቲ ረብሓ ዝነበሮም ሰባት ነቲ ገዛኢ ስርዓት ከገልግሉ፣ ደቆም እንዳተጋደሉ፣ ደቆም ከርተት እንዳበሉ፣ ምእንቲ ሃገር እንዳተወፈዩ፣ ምእንቲ ረብሓ፣ ምእንቲ እዛ ድራር ዕለት ትርዳእ ኣለኻ፣ ዝሰርሑ ክድዓት ዝገብሩስ ነይሮም እዮም። ግን እዚ ግንባር ወይ ህዝባዊ ግንባር ብጣዕሚ ሓያል እዩ። ስለዚ ልቦና በቃ እዚ ከዓ ነቲ መንግስቲ፣ ነቲ ግንባር ሲ ወይ ነቲ ውድብ ሲ ኣዝዩ ጠቒምዎ እዩ። እቲ ፅቡቕ ምግባር፣ እቲ መገዲ እንታይ ሽሙ ምምራሕ ንባዕሎም ዘጥዕሶም ነገር እዮም ዝገብሩ ነይሮም ማለት እዩ። ናብ 78፣ 79 መጀመርያ ኢኺ ተሰሊፍኪ። እስከ ከመይ ነይሩ እቲ እዋን እስከ ዘክርልና። ሕጂ ብ 79 ተሰሊፈ ማለት እዩ። ነይረና ክንደይ ትኾኑ ነይርኩም? ነይርና፣ ብዙሓት ኢና ነይርና። ክንደይ ትኾኑ? ዳርጋ 34 ደቂ ኣንስትዮ ነይርና። ደቂ ኣንስትዮ። ኩላና ካብ ጀምሃር ኢና ተወዚዕና ማለት እዩ። ኣሊምና ተወዚዕና ማለት እዩ። ካብኡ ምስ ወፃና ሕጂ ኣብ ቦቦታና እዮም መዲቦምና። እቲ ዝዓበናሉ ቦታ፣ ምኽንያቱ ስለምንታይ ኢና ኣብ ዝዓበናሉ ቦታ ተመዲብና? ክንውድብ ምእንታ። ብስድራ ቤት ገለ መለ። ሕጂ እቲ ውድብ ሲ ኣብ መቃቕር እዩ ነይሩ ሽዑኡ። ኣብ ውሽጢ መስመር ፀላኢ ስለ ዝነበረ እቲ እንታይ ሽሙ ነቲ ህዝቢ ንኸመይ ጌርና ክንረኽቦ ከም ዘለና ሕጂ ብዋህያታት ኢና። ኣነ መዛነይ፣ ኣዴታተይ፣ ደቂ ሓወቦታተይ ከምዚ እቲ ውዳቤ ናይ ጀምሃር ብኸምዚ ጌርካ መስመር ትኸፍት ማለት እዩ። ሕጂ ኣብ ከከባቢና መፂኦምና። ኣነ ሕጂ ከባቢ ግራራሕ ነይረ፣ በዓል ጓል ኣስራት ንባዕለን ኣብ በዓል ከባቢ ዓዝየን ነይረን ማለት እዩ። ከምኡ እንዳልካ ኢኻ እቲ ውዳቤታት ዝኸይድ ማለት እዩ። ስለዚ ኩሎም ወዲ እቶም ምሳና ዝነበሩ ከማን ውሑዳት እዮም ስውእ እምበር ኣለዉ። ብኣካል ኣለዉ። ሕጂ ኣብዚ ምምሕዳራት ኮይኖም ገለ ኮይኖም ኣለዉ ዝሰርሑ ኣለዉ ማለት እዩ። ሕጂ ከምኣ ኢልና ፀኒሕና ተወዲብና በቃ ኣብ ስራሕና ኣቲና ማለት እዩ። ታዕሊም? ተዓሊምና ብመሽሚ ተዓሊምና። ንሳሕል ክንወርድ ኣይንኽእል ኢና። ኩነታት እውን ፅቡቕ ኣይነበረን፣ ምቹእነት ኣይነበሮን። ኣብ መንተብለ ግን ኩሉ ነይሩ። ናይቲ ውድብሲ ኩሉ ነገር ክፍልታሲ ነይሩ እዩ። ታዕሊም ነይሩ፣ ሕክምና ነይሩ፣ መጓዓዝያ ነይሩ፣ ገለ ነይሩ። በቲ ዓቕሚ መጓዓዝያ ማለት እዩ። እቲ ሓንቲ ትግሪ ተትኹን፣ እቲ ፍርቂ ትግሪ ተትኹን ነይሩ እዩ። ኩሉ ነይሩ እዩ። በዓል ፍልፍል ኩሉ ሲ ናይ ውድብ ክስታይ እዩ ነይሩ ማለት እዩ። እዚ ኢና ተዓሊምና መንተብለ ዝበሃል ተዓሊምና፣ ካብኡ ከዓ በቦታና መፂና ማለት እዩ። ወፂና። ኣበይ ማለት እዩ በቦታኻ? ኣብ ጀምሃር ኣቲና። ኣብ ሰሜን ኮሎሲ፣ ሰሜን እዩ ዝፅዋዕ ነይሩ። ሰሜን ኮሎስ ስጋዕ ኣብዚ ናይ ሰሜናዊ ሕርፍሽ ምራራ፣ በዓል ድንበዛን፣ ዓንሰባ፣ ዋላ ካብኡ ሰጊርካ ዓንሰባ ወይ ዓማ ስለ ዝነበረት እያ እምበር፣ ዋላ ካብኡ ሰጊርካ እውን ነይረን እየን ምሳና ተዓላ። ደቂ ዓንሰባ ሕጂ ምሳና ነይረን። ሕጂ ብደረጃ እዚ ኢና ስራሕ ተጀሚሩ ማለት እዩ። ኪንላዓዊ ነፀላ ተኸዲንካ፣ ብረትካ ዓጢቕካ፣ መሕደሪኻ ይፍለጥ መውዓሊኻ። ኣብዚኣ እንድሕር ሎም በሊዕና ምሸት፣ ኣብዛ ዘለናዮ ሰዓት እንድሕር ሕጂ በሊዕና ኣብዚኣ፣ ኣብዚኣ ንሓድር ነይራ። ሰሜናዊ ሓቃ ትፈልጦ ኢኻ። ማይ ኳዕ ኳዕ እንዳለ ዝኸይድ ኣፃድፍ እዩ። ሸተት ኢልካ ጣዕ እንዳልካ ኢኻ ትወድቕ። እዚ ክስታይካ ዘጥፍእ፣ እዚ ሃለዋትካ ዘጥፍእ ክስታይ። ብፍላይ ኣብ እዚ ሰሜናዊ ባሕሪ ከባቢ ብጣዕሚ ምስቲ ማይ ናይ ባሕርን ገለመለን ዛዕዛዕታ ኣይትኸይድን ኢኻ። ናይ ተፈጥሮ ተፃብኦ በቃ ኣሎ። ሕጂ እንታይ ስራሕካ እንተ ኢልካና ግን ንሕና ካብ ዓዲ ዝወረዱ ሰባት ንረክብ። ብኸመይ ትረኽቦ? ብኸመይ? ውድባትና፣ ብውድባትና። ካልኣይ ባሕሪ ስለ ዝወርድ ህዝቢ ንባሕሪ ክወርድ ክዓፅድ ክኸይድ እዚ ክዝርእ ከዓ ወርድ። ስለዚ ነቲ ሰብ ኣብ መገዲ ኮፍ ኢልና ኣብቲ ኪላዓው ኪላዓው እምበር ገለ ኮይኑ በሎ ነፀላና ተኸዲና ከዓኒ ከምዚኣ ኢልና ኮፍ ኢልና ንፀንሕ። ኩሉ ናይቲ ዓዲ ከዓ እቲ ኩነታት ናይቲ ፀላኢ ዘሎ ኣካይዳ ኣሰራርሕኡ እንታይ ይገብር እንታይ ይሰርሕ እንታይ ኣንፈት ኣለዎ ከዓ ብጭቡጥ ከዓ ካብኡ ኢና ንረክብ። ሰብ ክረክብ ክወፅእ ብዓዲ ክመፀና ንሕና ንፅበ ኮፍ ኢልና ሃመም ኢልና ነውዕሎ። ነዚ ኩሉ ሓበሬታ ሒዝና ከዓ ምሸት ምስታ መስርዕና ንራኸብ። ኩሉ ሓበሬታታት ሒዝና ከዓ ነታ መስርዕ ንረክባ ማለት እዩ። ተዳማሚሩ እንታይ ኩነታት ኣሎ ኣብ ካርነሽም ኣብ ኩሉ ከባቢ ማለት እየ ከዓ እቲ ኩነታት ከዓ ይግምገም ማለት እዩ። መዓስ እየን ዝወፍራ፣ እንታይ ምቅያራት ገይረን፣ እንታይ ገይሮም፣ ኣብ ልዕሊ ህዝብና እንታይ የውርዱ ኣለዉ፣ ንህዝቢ እንታይ ፀገማት የውርድሉ ኣለዉ፣ ህዝብና እጠሚ ዘሎ እኸፍኦ ዘሎ ኩሉ እዚ ክስታይ ንገብሮ። ተፅንዕዎ። በቃ ካልኣይ እሱ ጥራይ ዘይኮነ ነመሓድሮ ኢና ነቲ ህዝቢ። ፀላኢ ከለዎ ከለሲ ንሕና ከዓ ነመሓድሮ። እናተጠንቀቕካ እዩ። ነመሓድሮ በቃ ሓለፍቲ ዝፈጥረሉ ኢኻ፣ ጉጅለታት ኣለዉ። በቃ ኣኼባታት ትገብረሉ፣ እንታይ ጥሜትን ፀገም ከም ዘለዎ ከዓ ብምሉእ ትፈልጥ ኢኻ ማለት እዩ። ኩነታት ናይ ፀላእ ትፈልጥ፣ ኩነታት ናይ ህዝብኻ ናይ ህዝብኻ በቃ ናይ ህዝብኻ ኩሉ ትፈልጥ ማለት እዩ። ክስጋዕ ክንደይ ሽግራትን ፀገማት ከም ዘሎስ ክትፈልጥ ኣለካ ግድነት። ስለዚ ክትዕጥቕ ተኮይንካ ከዓኒ ክዓጥቁ ዝኽእሉ ሰባት ከዓ ተፅንዕ ተፅንዕ። እቶም ዘፅናዕካዮም ሰባት ከዓኒ ብመፀዋዕታ ጌርካ ተምፅኦም። መፀዋዕታ ጌርና ነምፅኦም። ስለዚ ሕጂ ምስላፍ ኣለካ ወይ ከምዚ ክትገብር ኢኻ ኢልካ ከዓኒ ኣብቲ ግንባር ወይ ህዝባዊ ግንባር ዘላቶ መስርዕካ ተእትዎ ማለት እዩ። ፀላእ ካብኡ ኣሎ። ወይላ ሄዳ ፀላእ ዳ ኣሎ እንድዩ ነግረካ። ሰሚናር ንገብር ኢና ነርና። ይመፅእ ከማን ሓደ ሓደ እዚ መሽሙ እቲ ክስቶ ዝሰኣሎ ኣሎ፣ ሰውራና ትብል ስእሊ ኣላትካ። እዚ ቢላል። በቃ እሱ ምሳና ነይሩ። ሕጂ መዓስ ስእልታት ሰሚናር ነካይድ፣ ኣኼባታት ነካይድ፣ ባህልታት ነካይድ፣ ኣብቲ ጎቦታት ኮይ ነካይድ። ሕጂ ኩለን ዘን ዝብለካ ዘለኹ ተጋደልቲ ኩና፣ ሓፋሽ ፍትዋትና ኩና፣ ገለ መለዲታትና ኩና፣ ኣሕዋትና ኩና ንባሕሪ ሓደ ከም ምኽንያት ዝጥቀሙ ነይሮም። ካርነሽም ሕጂ ብዙሕ ነገራት ክዓፅድ እየ፣ ብዕራይ ኣለኒ፣ ዕንጨይቲ ክወፍር እየ፣ ኣግማደን ሒዘን ናብዚ እንዳደረፋ መፃ። ዙጥ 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 እንዳላ በቃ ዝቁልቁል ሽት እንዳላ ወርዳ። ምሸት ከምኣ ክኣትዋ ከለዋ ይኣትዋ ማለት እዩ። ስለዚ ህዝባዊ ምልሻ ነይሮምና እዮም። ኣንስቲ ህዝባዊ ምልሻ ከ ነይረና ኣብ ውሽጢ ዓዲ ኮላስ ኣንስቲ ምልሻ። ምልሻና። ደቂ ኣንስትዮ። ደቂ ተባዕትዮ ነይሮም። ደቂ ኣንስትዮ ከ? ደቂ ኣንስትዮ ኣብ ግዜ 77 በዓል ጓል ዕቑባይ። ዕቑባይ ረኺብካ ትፈልጥ? እወ። ወረ ኣለኒ፣ እወ። በቃ ንሳተን ኣብኡ እቲ ህዝባዊ ምልሻ ተሪፉ። ደሓር እቲ ናይ ደቂ ኣንስትዮ እዩ ተሪፉ። ካብኡ ኣብ ሳሕል እዩ ወሪዱ። እዞም ዝብለካ ዘለኹስ ህዝባዊ ምልሻ ነይሮምና ደቂ ተባዕትዮ። ኣንስቶም ሰብ ሓዳር ግን ዓዲ እየን ዘሎ። ንሰብኡተን ብየን ንርከቦም? ብየን ክረኽቦም ከላ? ከቢድ እዩ። ደርፊ ረሲዐያ እምበር ሓንቲ ደርፊ ነይራ። ሕጂ ጥንሳ ነይረን። ወርዳ እሞ ምስ ሰብኡተን ተራኺበን ይመፃ። ይጥንሳ። ሕጂ ምስ ጠነሳ እቶም ከዳዓት እዞም ክፉኣት ሓደ ሓደ ከዓ ጠኒሰን ምዃነን ገለ መለ መዓስ ወሊደን እንታይ ገይረን ከዓኒ ኣብ ከምዚ መዓት ሽግር እዩ ነይሩ። መዓት ፀገማት። ሰብኣያ ተራኺባ ሰብኣያ ተራኺባ ካበይ ኣምፂእክዮ ጥንሲ? መን ኣጥኒስኪ? ሓሙተይ ይብላ። ከምዚ ኢሉ ጠኒሰ ክስቶ ከይደ ከምዚ ገይረ ጠኒሰ ብላ። ሰብኣይ ክብላ ኣይክእላን እየን። ከምዚ እየን ዘሕልፋ ነይረን፣ ንሕና ከዓ ምስኣተን ማለት እዩ። ዝገርም። እወ፣ ስለዚ ኩሉ ነገር ክራኸባ እንተኮይነን ወይ ምሳና ክንራኸብ እንተ ደኣ ኮይነን ብሚስጥር እዩ። ብሚስጥር። ምክንያቱ ኣብኡ እቲ መነባብሮአን፣ ኣብኡ እቲ ስርሐን፣ ላዕልን ታሕትን ክብላ እየን፣ ከዳዓት ኣለወን። ኩሉ በብናቱ እናኸድካ እናተጠንቀቕካ እዩ። ግን ብጣዕሚ ውድባትና ሓያላት እየን። ሳላ ውድባትና ኢና ንሕና ከዓ ንዕወት ነይርና እምበር ንባዕልናስ ክሕዙና ምኽኣሉ እንዶ፣ ክቐትሉና ምኽኣሉ እንዶ። ግን ኣሕሊፉ እቲ ህዝቢ ኣይህብን። ንኣትን ሕጂ ውሽጢ መስመር ኣቲኻ ሰብዓታት ተኣቲኻ እኮ። ፀላኢ ከሎስ ትኣቱ። ኣብቲ መርዓ ትኣቱ ወይ ሰባት እንድሕር ደሊኻ ኣብኡ ኣቲኻ ታሽም ትገብር። ምትሕብባር ናይቲ ህዝቢ። ናይቲ ህዝቢ ኣለካ። ምሸት ንኣቱ ቅስ እንዳልና ንኣቱ። ኣብዚ ከሎ ፀላእስ ንሕናስ ኣብዚ ንኣቱ። ዝገርም እዩ። እምነት እዩ። ግን ከም ዝበልክዮ ገለ ካብ እኽሊ ክርዳድ ኣይሰኣንን፣ ካብኡ ኢኻ ትጥንቀቕ እምበር ዝያዳ ፀላኢ እውን ከይፈልጠካ ክእል እዩ ማለት እዩ። እዎ፣ ስለ ሕጂ እቲ ስራሕ መቸም ናይ ጀማህር ኣነ እቲ ዝኸፍአ ትፈልጥ ኢኻ። ከቢድ እዩ። እቲ ዝኸበደ እዩ። ዝኸበደ እዩ። ስለዚ እቲ ጀምሃር ከዓ እዩ ነቲ ውድብ ወይ ነቲ ግንባር ጠጠው ኣቢልዎ። ብቆጠባ ድዩ? ብሓይሊ ሰብ ድዩ? ብሓበሬታ ናይቲ ህዝቢ ድዩ? ቀንዲ ሓበሬታ። ጀምሃርሲ ኩሉ እዩ። ምስ ሓይልታት ዝፀንሕ፣ ምስ ህዝቢ ዝፀንሕ፣ ምስ ኩሉ እዩ ዝፀንሕ። ሕጂ ሓደ መፅናዕቲ ክትፅንዕ ተኾንካ ጀምሃር እያ ተፅንዖ። ሓደ ሰራዊት ክኣቱ ተኾይኑ፣ ሓደ መጥቃዕቲ ክፍፅም ተኾይኑ፣ እቲ መፅናዕቲ ብምሉኡ ናይ ጀምሃር እዩ። ካልኦት ከዓ ባዶ ሽዱሽተ ንበሎም፣ ባዶ ሸውዓተ ንበሎም፣ ናይ ሓባር ከምዚ ዝያዳ ግን ምስ ህዝቢ ዝራኸብ እቲ ጀምሃር ስለ ዝኾነ፣ እታ ዝቐጠነት መገዲ፣ ቀጢን መገዲ በዚ ፈንጂ፣ በዚኣ ኣላ ፈንጂ፣ በዚኣ። እታ ከምዚኣ እዮም ዘፅንዑላ። ትርዳእኒ ኣላ? እታ ከምዚኣ ዘላ መገዲ ፈንጂ ዘይብላ፣ በዚኣ እንተኣቲና ኢና ንሕና ክትዕወቱ ወይ ክንዕወት ንኽእል ይብሉኻ። ብኣኣ መን መርሕ? ጀምሃር። ቀሊል ተራ ከም ሓፋሽ ውድባት፣ እቶም ውፉያትና፣ ንሶም እዮም ዝመርሑ ንመጥቃዕትታት። ሕጂ ጀምሃር ተኣፋፊ በቃ። ኣዝዩ ሓያል እዩ። ጥንቃቐ ዘድልዮ፣ ምስጢር ዘድልዮ፣ መስዋእቲ ከድልዮ እዩ። ጥንቃቐ ናይ ዝኾነ ይኹን ፅሑፋት ክርከብ ከዓ ክኽእል የብሉ። እሱ ጥራይ ዘይኮነ ተረኺብካ ከማን ንባዕልኻ እቲ ሓደ ጀምሃር እንድሕር ተረኺቡ ሙሉእ ህዝቢ፣ ምልኽኻም እዩ። ምልኽኻም ከኣ ኣሎ። ስለዚ ጀምሃር ዓቢ ብድሆ ነይሩ። ብጣዕሚ እዩ ዝገርመካ ናይ ስራሕ ናይ ጀምሃር ኣዝዩ። ተሳትፎ ደቂ ኣንስትዮ ኣብዚ መዳይ እዚ? እዋ። ኣብዚ እሞ ከዓኒ እተን ክሰርሓ ኢልካ ትኣምነለን ወላ ከም ውድባት ከተቕርበን ትኽእል ከማን ደቂ ኣንስትዮ እየን። መዓት እየን ነይረን ካላስ። መሊአን መሊአን እዚ ዘይበሃል ተወፋይነት እየን ፈፂመን። ድሕሪ መስመርቲ ኣለና ንዓና። ዘለና እኳ ትሕዝቶ ኣይነበረና ንሕና። ዝመፀና መሻርፍ ከማን ኣይነበረን። ካብ ህዝቢ እዩ። ኩሉ እቲ ቆጠባ ብደቂ ኣንስትዮ እንተ ኪዳነ ምህረት ኢለን፣ እንተ ምንኪኤል ኢለን፣ እንተ ገለ ኢለን እንዳኣከባ፣ እንዳ ጠሓኒት ኣትየን፣ ካብ እንዳ ጠሓኒት እንዳምፅኣ። መሳርሒ ንባዕሉ ኣብ ውሽጢ ከተማ ኣቲኻ ዕጥቂ ኣድልየካ፣ ቆርበት ትርዳእ ኣለኻ? ቀሊል ኣይኮነን። ቀሊል ኣይኮነን። በርበረ ዘድልየካ እዋን ኣሎ። እወ። ኩሉ ነገር እንታይ እሞ እቲ ኣብኡ ዘይመፅእ ነገር የለን። ንሕክምና ዝምልከት ኣሎ። ነዚ ሲ ኩለን ደቂ ኣንስትዮ ተሰኪመን ነፂሮን እየን። ደቂ ተባዕትዮ ነበሩን ማለት ኣይኮኑን። ኣለዉ፣ ግን ደቂ ኣንስትዮ ኣብዚ ዝለዓለ ተራ ተፃዊተን እየን ማለት እዩ። ብእምነት ደረጃ እውን ተሪኢኽዮስ? ብእምነት ደረጃ ክትሪኦ ከለኻ ክፍለጣ ከዓ ኣይክእላን እየን። ትርዳእ ኣለኻ? ተዋዛይቲ፣ ተመሳሰልቲ። ክእለት እዩ። እወ፣ ዓቕሚ ኣለወን። ኣዝየን ዓቕሚ ስለ ዘለወን ካብ ታሽም ሕጂ ክስቶ ክትእቶ ክትብል ከለኻ ንሳ እንዳሰሓቐት ድያ፣ እንዳተፃወተት ድያ፣ ገለ ድያ፣ ሓዘን ኮይና ድያ፣ መርዓ ኮይና ድያ፣ ገለ ኮይና ድያ እንዳገበረት ነቲ ትደልዮ ዕላማ ትደልዮ ዕላማ ሲ ልክዕ ተምፅኦ ነይራ። ሓዚ ሓዚ ኣትየን ምስ ቤት ማእሰርቲ ተራኺበን ዝኸዳ ውድባት ነይረናና። ምስተን ተኣስራ ኣባላትና እወ፣ ተራኺበን ብኣካል ተራኺበን ዘድልየን ሓበሬታ ወሲደን ዝኸዳ ሓፋሽ ውድባት ነይረናና። ብዛዕባ ትብዓት የለን። እወ። ዝተኣስራ ከዓ ነይረናና ሓፋሽ ውድባት። ዝተኣስራ ዝተሓዛ። ዝተታሕዛ ዝተኣስራ ከማን ነይረናና እየን። ምክንያቱ ሓደ ሓደ ግዜ ፀገማት የጋጥም ኣይነበረን ክትብል ኣይትኽእልን ኢኻ። ነይሩ እዩ። ጥርጠራ። ይሰራ ነይረን እየን ማለት እዩ። መስዋእቲ ንመስዋእቲ ቀሊል ነገር ኣይኮነን። ስለዚ ጀምሃር ሲ ጀማህር ብጣዕሚ ወዳቢ ኣካል እዩ። ብደይ ወዳቢ ከዓ ዝኾነ ነገር ክግበር ስለ ዘይክእል እቲ ዝለዓለ ውዳበ ናይ ጀማህር ኣዝዩ ሱር ናይቲ ግንባር እዩ ነይሩ። ኣብዚ ከዓ እተን ዝበዝሓን ዝሓየላን ክሰርሓ ዝኽእላን ከዓኒ ደቂ ኣንስትዮ ነይረን እየን ማለት እዩ። እዚ ኣነ ከም ሰብ መጠን ከማን ንደቂ ኣንስትዮ ክውድብ ይቐለለይ፣ ይቐለለይ፣ ይገርመካ። ዝያዳ ተኣማኒት ጓል ኣንስተይቲ። ይቐለለይ። ሕጂ ኣብዚ ዓቢ ተራ እየን ተፃዊተን፣ ብኡ መሰረት ከዓ እቲ ውግእን ፈፂመ ኢልካ ትዛረብ ማለት እዩ። ብወገን ፀላኢ ኸ እንታይ ተፃብኦታት የጋጥም ነይሩ? ብወገን ፀላኢ እሞ መሊኡ። ብወገን ፀላኢ ብዙሕ ነገር እዩ። ሕጂ ድብያታት ክትገብር፣ ክሰልኹ ድሕር ደሊኻ መስለኺኻ ክትኣትዎ ትኽእል ቦታታት፣ ብፍላይ ምስዞም ዝነበሩ ተሓናኹል ዝነበሩ ከዳዓትን ገለመለን ቦታታትና እንድሕር መስለኺ ፈሊጦም የብሉና እዮም፣ ይኣስሩሉ እዮም። ግን ኣብዚ ጥንቃቐ ገብር እዩ። ሓደ ጀምሃር ከም ዘልኩ ዓንተወይ ወይ ጀማህር ክትእሰር ወይ ክትርከብ እንተ ደኣ ኢላ ህይወታ ጥራይ ክተጥፍእ ዘለዋ። ምስጢር ከይወፅእ። ምስጢር ከይወፅእ ማለት እዩ። ስለዚ ኣብቲ ስራሕ ኣየጋጥም ማለት ኣይኮነን። ክንደይ ዘጋጢሙ፣ ክንደይ መስዋእቲ ተሰዊኦም እዮም ኣብዚ መሽሙ ተጓሲሶም ካብ በዓል መንግስቱ ታሕታያት እዮም እኳ ተሰዊኦም። በዓል ኩለን፣ በዓል ለምለም ተወልደ ኣብ በዓል ደቀምሓረ። ለምለም በቃ ሕጂ ሲ ደይ እንተ ደኣ መስዋእቲ ኣጋጢሙካስ ክሳዕ መወዳእታ እታ መጠረሽታ ክትጣፋእ ጥራይ ዘለካ። ከምኡ ኢኻ እቲ መምርሒ ናይቲ ግንባር። ክንደይ ጸኒሕኪ ብጀማሂር? ክሳብ 90 ማለት ድዩ? እወ። ክሳብ 90። ስጋብ 90። ካብ 90 ሕጂ፣ 90፣ እወ፣ ስጋብ 90 ጸኒሕና። እወ። ካብ 90 ሕጂ ኣነ ተሳሒበ። ከቲትክን? ከቲትና መጺና። እወ። ጀምሃር ኮይንና ኢና ንሰርሕ ነርና። ንኩልና እቲ ማሕበር ዘማልኦ ኢኻ፣ እቲ ጀምሃር ናይ ጀምሃር ናይቲ ታሽሙ። ድሕሪኡ ግን እንዳ 90 ምስ ከተትና ጉባኤ፣ ካልኣይ ጉባኤ እቲ ናይ ኣስመራ ምስ ተገብረ ናይ ሃማደኤ። ኣብ ኣስመራ ምሽ ተኻይዱ ነይሩ፣ ምስ ኣተና። በቃ ካብ 90 ተሳሒብና፣ ብዙሓት ኣብቲ ስራሕ ዝነበርና ኣብኡ ኣቲና ማለት እዩ። ድሕሪኡ እዚ ከም ጀማሂር ኮይንኪ ዝሰራሕክሉ ቦታታት እስከ ጥቀስልና። ከም ጀምሃር ኮይነ ዝሰራሕኩሉ ኣነ መጀመርታ እዚ ብለካ ጸናሕኩ በዓል ፍሽ፣ እዚ በዓል ከባቢ ናይ በዓል ኳዝየን፣ ናይ በዓል ዓዝየን፣ ርእሲ ዓዲ ከባቢታት እየ ሰሪሐ ኣነ። ኣብኡ ኢና ንሰርሕ ነርና። ድሕሪኡ ሻድሻይ ወራር ኮይኑ ንዓንሰባ ኣዝሊቕና ነርና ማለት እዩ። ዓማ ኸዓ 81 ትጠፍእ። ዓማ ምስ ጠፍአት፣ ዓማ ሒዛቶ ዝነበረት ቦታታት ዓንሰባ ብምልኡ ጥርሑ ኸውን። ስለዚ ንሕና ኣብኡ ንምደብ። ንሰሜን ከይሰገርና፣ ምሽ ሰጊርና ሻድሻይ ወራር ኮይንና ኣዝሊቕና ኣለና። ንሰሜን ከይሰገርና ሕጂ ንዓና ኣብኡ ትሪፎምና። ንዓንሰባ ንመጀመርታ ግዜ ኣቲና። ዓንሰባ ታሕታ ኢልካ፣ ደቂ ሸሓይ፣ እዚ ዓዲ ሃንስ፣ በዓል ደብሪ፣ በዓል መቐርካ ኣብዚ ነርና ማለት እዩ። ከም ጀማሂር ጀማሂር ኮይንና ንሰርሕ ነርና። ኣማዲ ጠፍአትሉ ግዜ ማለት እዩ። ኣብኡ ሕጂ እቲ ውዳበ ሃይልካ ኢኻ ትጅምሮ ነርካ። ውድባት ነይሮም እዮም፣ ኣብኡ ሚሊሻታትና ነይሮም እዮም። ኩሉ መሰረት ዘለዎ ቦታታት እዩ፣ እቲ ህዝባዊ ግንባር ክሳይ እንዳገበረ። ግን ኣብቲ ህዝቢ ንመጀመርታ ግዜ ኣትና ሰሪሕና ማለት እዩ። ኣብኡ ተሰሪሑ እዩ ብጣዕሚ። እንታይ መሲልካ፣ ምስቲ ውዑይ ኩነታትን ዝነበረሉ ናይቲ ወራራት ይኹን ናይቲ ግንባራት ይኹን ዝነበረሉ ህዝቢ ኣኽቲትና ኢና። ሕጂ ሲ ኣብቲ ግዜ እቲ ሲ ጀማህር፣ ኩሉ ክብለካ ከሎ በቲ ሰራዊት ዕጥቕ፣ በቲ ህዝቢ ክሳይ ይገብር፣ የንቅሕ፣ በቲ ውድብ ሓበሬታ ኣሎ። ቆጠባ ከማን ክሓርሱ፣ ክንቀሳቀሱ፣ እዚ ናቶም ኩነታት ከማን ከማሕይሹ ከዓ ትጉስጉስ ማለት እዩ። ኩሉ እያ በቃ ታሽ ነይራ። ሕጂ ኣብ ዓንሰባ እውን ሰሪሐ እየ። ድሕሪኡ ድሕሪ ናይ ዓንሰባ ከዓኒ እዚ ክስታይ ንረክብ ማለት እዩ። ኩሎም ደቂ እቲ ከባቢስ ንቦታኹም ተመለሱ ኢሎምና። ሽዑስ ነዴኺ ድሕሪ ነዊሕ ዓመት መፂኽስ ትውድብየን ከ ኣለኺ? እወ፣ ሕጂ ነደይ ንውድባ ማለት እዩ። ካልእ ከዓ ካልኦት ካልእ ሕጂ እንታይ ኣቲና ኣብቲ ናይ ስድራ ቤት መኽፈቲ ኣፍ ደገ ከፊትናያ ማለት እዩ። ተኸፊቱ እቲ መስመርና ከም ስርዓት ከነሓድሽ ኮይንና በዚ ሕጂ እንታይ ኢለን ኣዴኺ ሽዑ ትውድብየን ከለኺ? ኖ፣ ኖ፣ ስምዒታዊት እያ እሳ ከማን። ስምዒት ነይርዋ። እዋ፣ ሳሙ ከዓ ስምዒታዊ እያ። ዕልል ኢለን ተቐቢለን። በቃ ስጋዕ ሳቡር፣ ስጋዕ እዚ ኣብ ኩሉ ዋላ ብዓንሰባ ከለና ከማን ዓንሰባ ትመፀና ነይራ። እታ ሰበይቱ ታሽም ኣለዋ። እዚ ነዴኺ ክትውድብየን እኮ ቀሊል ነገር ኣይኮነን። ግን ክገርመካ የናስ፣ ንቑሕ እቲ ህዝቢ። ነድኻ ጥራይ ዘይኮነሲ፣ ዋላ ነተን ካልኦት ህዝቢ ከማን ክትሪኦ ከለኻ፣ ኣብ ምውዳብ ክትሪኦ ከለኻ፣ ድልየት ንህርፋኑ ስለ ዘለዎ፣ መዓት በቲ መግዛእቲ ዘጋጥም ዝነበረ ኣማራፂ ስለ ዘየለ፣ ኩሉ ነገር ምስቲ ዝብለካ ፀናሕኩ ናይ ከዳዓት ኣብ ልዕሊ ህዝቢ ዝዋረድ ዝካየድ ነበረ፣ ብጣዕሚ እዩ ክስታይ ኮይኑ። ካብ ኣዴታትና ዝኸፍኣስ ዝለዓለ ቃልስታት ኣካይደን እየን፣ መስዋእቲ ከፊለን እየን፣ መዋእለን ምሳና ኣሕሊፈን እየን። ቶባ ኢለን፣ ድሕሪ ደጊም ኢለን ምሳና ኣብ ባሕሪ፣ ኣብ በረኻ ከርቲተን እየን። ደድሕሪና፣ በቃ ደድሕሪና። ናብረአን ገዲፈን። ናብረአን ገዲፈን እየን። ትርዳእ ኣለኻ? ኣደይ ግዳ ዓዲ ነይራ፣ እንዳወረደት እንዳደየበት፣ እንዳወረደት እንዳደየበት፣ ታሽም ትግበር። እቲ ህዝቢ ሲ ኣዝዩ ግፍዕታት ሲ ወሪድዎ እዩ። ግፍዕታት ስለ ዝወረዶ ከዓኒ ናይ ህዝብና ከዓ ምጭካን ኣሎ። በቃ ካብዚ ንላዕሊ ዝመፀና ስለ ዘየለ ነዚኣቶም ምጥፋእ ጥራይ በቃ ክትብድሆ ጥራይ እዩ ዘለካ ተባሂሉ ፅንዓት ተበዲሁ ከዓ ናፅነት መፂኡ። በቃ። ናብ 90 ክንመፅእ ከቲትክን ዝመፃኽናሉ ማለት እዩ። 90 ከዓ ክፍለ ሰራዊት ይመስለኒ። እወ። እወ። እስከ ከመይ ነይሩ ሽዑ እቲ ኩነታት? ናይ መወዳእታ ሓንቲ ቅላዕ ኣላ ምስ ተባሃለት ኩሉ ሰብ እዩ ከቲቱ። ኩሉ ክፍልታቱ፣ ሕክምንኡ ገለ መሊኡ፣ ዓፃፂ ኩሉ እቲ ቁጠብኡ ገለ መሊኡ ብምሉኡ እተን ነታ ሓንቲ ቅላዕ ናይ መወዳእታ ከነጥፍእ ድሮ ባፅዕ ተታሒዛ ኣላ። ተታሒዙ እዩ። ናይ መወዳእታ ኩሉ ሰብ ከቲቱ። ስለዚ ህዝባዊ ግንባር ሓያል እዩ። ሓንቲ ቅላዕ ተሪፋትና ኢላ ኢሉ፣ ሓንቲ ቅላዕ ከዓኒ ከቲትና፣ ብሓንቲ ቅላዕ ከዓ እታ ክስታይ ተወዲኣ። ስለዚ ኣነ እንዳ 90 ከትት ከለኹ ኣጋር ሓኪም እየ ኮይነ። ሕጂ ሎጂስቲክ ኢኻ ትብሎ? በቃ ናቶም ሓኪም ኮይነ፣ ቆጠባ ኣሎ፣ ኤምዳድ ኣሎ፣ ቤት ፅሕፈት ኣሎ። ናይዚኦም ሕጂ ኣጋር ሓኪም ኮይነ ኣነ ምስኣቶም ወዲእዮ ማለት እዩ። ትርዳእ ኣለኻ? እወ፣ ስጋብ 91 ናፅነት ማለት እዩ። ናፅነት ምስ ተረኸበ ንሕና ብኸረን ኢና ኣቲና እንዳ 90፣ ኣቲና ኣብ ቁርደት ሓንሳ ኣዕሪፍና ኣብኡ ፎርቶ ሳዋ ገዛውትና ሰሪሕና ኮፍ ኢልና ማለት እዩ። ኣብ ፎርቶ ሳዋ ንሕና ንመጀመርታ ግዜ ኣብ ፎርቶ ሳዋ፣ ኣብ ፎርቶ ሳዋ ምስ ኣተና መወዳእታ ሕጂ ኩልና እቶም ክፍልታት ዝነበርና ዘድልዮም ስራሕ ናይቲ መንግስቲ ናይቲ ግንባር ማለት እዩ ተሳሒብና። ባዕልና ሕጂ ሃማደኤ ስሒበናና ማለት እዩ። ሃማደኤ ተሳሒበ መፂኤ ዓዲ ክሪዛን ተመዲበ። ሕራይ፣ ቁሩብ ምልስ ከብለኪ፣ ናፅነት 24 ጉንበት ኣበይ ነይርኪ? እዚ 91 ኣበይ ነይሩ መስሊካ? እዚ እንዳ ከረን ሕሊፍ ኢልካ ምሽ ኣሎ እዚ እንዳ ኢንኮደ? እወ፣ ኣብኣ ነይርና በቃ። ኣብኡ ኢና ኣቲና ንሕና። እስከ ግለፅልና፣ ከመይ ነይሩ እቲ ስምዒት? እዚ ኩሉ ዓመታት ሓሊፉ፣ እዚ ኩሉ ተሰጊሩ፣ እታ ናፅነት ክትበሃል ከላስ ከመይ ነይሩ ስምዒታት? ናይ ናፅነት ምንታይ ትብል ኢኻ ወደይ? ናፅነት ዳሞ ዓቕልና ጸቢብና ንገብሮ ጠፊእና። ከምዚ ሓንሳእ ሓቂ ድዩ ንብል፣ ሓንሳእ ንበኪ። ሕልሚ ድዩ ግህዶ? ሕልሚ ድዩ ግህዶ ድዩ? ናይ ብሓቂ ድዩ? ኩሉ ሓሊፉ። እወ፣ ሕጂ እቲ ዕላማና ክንዕወት ምዃንና ንፈልጥ ኢና። ሓንቲ ቅላዕ ኣላ ኢልናዩ ህዝባዊ ግንባር። እወ። ንሓንቲ ቅላዕ ኢና ንሰርሕ ዘለና። ትርዳእ ኣለኻ? ናጽነትና ክንረኽባ እውን ንጽበ ኢና ነርና፣ ግን ኣብታ እዋን እቲኣ ናጽነት ክንረክብ ኣነ ከም ሰብ መጠን ከማን ቅልጥፍ ኢሉስ ኣይተረድኣንን። ናጽነት ኮይኑ፣ ናጽነት ኮይኑ፣ ናጽነት ኮይኑ ምስ ተባህለ ክፍልታትካ ስለ ዝኾንና እምበር፣ እወ። 90 እኳ ኩላ ኣትያ ኣላ እያ። ግን ኣብቲ ክፍልታት ስለ ዝነበርና ናጽነት ኮይኑ ምስ በሉና ብጣዕሚ ኢና በኺና። ሓንሳእ ትበኪ፣ ሓንሳእ ትስዕስዕ፣ ሓንሳእ ትስሕቕ ማለት እዩ። ካብ እንዳ መሽና ሕጂ ከረን ኣቲና። ትርዳእ ኣለኻ? እወ። ስእሊ ገለ መለ ስለ ንፈቱ፣ ገለ ንፈቱ ከተማ ከዓ ንመጀመርታ ግዜ ስለ ስድራ ቤት ነይሮም? ስድራ ዳ ዓዲ? ኣባ፣ ጸኒሖም? ጸኒሖምኒ። እወ፣ ጸኒሖም። ጸኒሖምኒ። ኣቦኺ፣ ኣዴኺ? ኣቦይ፣ ኣደይ፣ በቃ፣ ኩሎም ጸኒሖምኒ። ክልተ ኣሕዋትና ተጋዲልና። እወ። ሓንቲ ምርኮኛ ኮይና ኣለም ባቃ ነይራ። ኣለም ባቃ ምስ ድሕሪ ናጽነት መጽያ ማለት እዩ። እወ። መንእሰይ እሳ። ተጠራነፍ ኮይኑ። ተጠራነፍ ኮይኑ ማለት እዩ። ጽቡቕ ጓል ቀሺ፣ ምናልባት ናይ ነዊሕ ዓመታት ገድላዊ ታሪኽ ኣብ ሓጺር ደቃይቕ ኣዘንቲኻ ዝውዳእ ኣይኮነን። ግን ምጥቃሱ ኸዓ በዚ ኣጋጣሚ ጌርካ ኸዓ ጽቡቕ እዩ። እስከ ብምኽንያት 8 መጋቢት ኢና ነካይዶ ዘለና ዝኽሪ እዚ። ረዚን ዝኽሪ እዩ፣ ቀሊል ነገር ኣይኮነን። ስለዚ ነዚ ኩሉ ብግምት እቲኺ ብምኽንያት 8 መጋቢት። ታራ ጓል ኣንስተይቲ ሲ ኣብ ግዜ ሰውራ ቀሊል ኣይነበረን። ጓል ኣንስተይቲ ኩሉ እያ። ኩሉ ብዘይ ቀልዓለም ኩሉ እያ በቃ። ስለዚ እቲ ክትገብሮ ትኽእል ከኣ ትገብሮ ነይራ እያ። እምንቲ ነይራ ልዕሊ በቃ፣ ኩሉ። ኣብ ኲናት ትሳተፍ፣ ኣብ ሕክምና ትሳተፍ፣ ጀምሃር ኮይና ህዝባ ትውድብ፣ ተንቅሕ። ኣብ ስንቂ። ኣብ ስንቂ ኣላ። ሓበሬታ። ሓበሬታ ኣላ። ኣብ ኩሉ። ኣብ ኩሉ ኣላ። በቲ ሓደ ሸነኽ ከኣ ትወልድ። ትወልድ ከኣ በቲ ሓደ ሸነኽ ከኣ። ስለዚ ሲ ታራ ጓል ኣንስተይቲ ደኣ እሞ ስማዕ እንዶ፣ ታራ ጓል ኣንስተይቲ ንሕና እኳ ወይ ህዝባዊ ግንባር ብዘይ ተሳታፍነት ደቂ ኣንስትዮ ሰውራ ኣይዕወትን እዩ። ብርግጽ። ክበሃል እኳ ሓቂ እዩ። እወ። ክዕወት ብግብሪ ከኣ ተራእዩ። ክዕወት ከኣ ኣይምኸኣለን። ንሕናስ ዓለማ ዘይገበርኦ ኢና ጌርናዮ፣ ኣመስኪርናዮ ማለት እዩ። ከምኡ ስለ ዝኾነ ከኣኒ ህዝባዊ ግንባር ፍርቂ ሕብረተሰብ ናይቲ ተሽሙ ስለ ዝኾነ መሰላታን ግቡኣታን ኩሉ ዘድልያ ከማን መሰል ጓል ኣንስተይቲ ኣብዚ ሃገር እዩ ተሓልዩ። ልክዕ፣ ልክዕ። መሰላትሲ እዚ ተሪፉ ክትብል ኣይትኽእልን ኢኻ። ማዕረ ወዲ ተባዕታይ፣ ማዕረ ሓዋ ተጋዲላ መጺኣ፣ ማዕረ ሓዋ ከኣኒ መሰላታ ክትረክብ ከም ትኽእል ከኣ ተገይራ። ማዕረ ሓዋ ደሞዛ ክትረክብ ከም ትኽእል፣ ትምህርቲ፣ ዝተፈላለየ ትምህርትን ሞያን ክሰንቕ ከም ዘለዋ ከኣ ገይራ ማለት እዩ። ገይራ። ብቓልሳ ዘረጋገጸቶ። ብቓልሳ ዘረጋገጸቶ ማለት እዩ። ስለዚ ምስዚ ከም እዚ ኩነታት እዚ ሲ ብቐሊል ዝረአ ኣይኮነ። እዚ ከኣ ስለምንታይ እቲ ከምኡ ኮይኑ ዘሎ ከኣ ስኢልካ ዝመጽእ ኣይኮነን። መስዋእቲ ተኸፊልዎ፣ በቃ፣ መስዋእቲ ተኸፊልዎ፣ ተሰጊሩ፣ ተሰጊሩ፣ ብጽንዓት ተሰጊሩ። ክንደይ ኣጥባተን ተቖሪጸን እየን፣ ክንደይ ስጋብ ደቀን ሕጂ ወፍየን፣ ወፍየን እየን። ንባዕለን ተወፍየን። ማህጸነን ከማን ወፍየን። እወ፣ ልክዕ፣ ልክዕ። ማህጸነን ከማን ወፍየን። ስጋብ ሕጂ ዘይወለዳ ብጾትና፣ እወ። ኣለዋ እየን መስለኒ። ናጽነት እየን ወሊደን። ናጽነት እየን ወሊደን ማለት እዩ። ስለዚ ንሕና በዚ ደቂ ኣንስትዮ ኣዚና ሕቡናት፣ ኩሩዓት ኢና። ንዘለኣለም እተን ደቅና ዘለዋ ከዓ ሕጂ ከምኡ ዓይነት ውርሻ ወሪሰን ክኸዳ፣ ናይ ኣዴታተን ውርሻ ሒዘን ክጓዓዛ፣ ከም ሓድሽ ታሪኽ ክደግማ፣ ደጊመን እየን፣ እወ። ደጊመን እየን፣ ርኢናዮ ኢና። ክቕጽሎ። ኣዝየን ግን ክቕጽሎ፣ ነባሪ፣ ነባሪ። እሰን ከዓ ናብ ዝቕጽል ወለዶ ውሉድኻ ከሰጋግርኦ እየ ኣነ። ሕራይ እሞ ጓል ቀሺ፣ ኣዚና ነመስግነኪ። ስእላዊ ዝኾነ ዝኽሪ ኢኺ ኣካፊልክና። ከምቲ ብተደጋጋሚ እንጠቕሶ፣ ብምሉኡ ክተዕልለሉ ኣይትኽእልን ኢኻ፣ ግን ሸፈፍ ኢልና ኢና ንሓልፎ ዘለና። እቲ ተሳትፎ ናይ ደቂ ኣንስትዮ ቀሊል ነገር ኣይኮነን። ኣዚና ነመስግነኪ። ተኸታተልቲ ኤሪትሪያን ሚድያ ኔትወርክ እውን ከምኡ ቁም ነገር ሰኒቖም ክኾኑ ተስፋ ንገብር። ምናልባት ክውከስኹ ዝደልዩ ካብዚ ክንዕልሎ ዝጸናሕና ተወሳኺ ክኸውን ይኽእል። ክሓትኹ ዝደልዩ፣ ክረኽቡኹ ዝደልዩ፣ ከዕልሉኹ ዝደልዩ ኣይሰኣኑን እዮም። እስኪ ቁጽሪ ሞባይልኪ ክትነግርዮም። ኣራይ ግርም። ኣነ በዚ ኣጋጣሚ፣ በዚ ናይ ዝኽሪ መዓልቲ ንኹሎም 8 መጋቢት። 8 መጋቢት ንኹሎም ኣብ ደገ ዘለዉ፣ ኩሎም ኣብ ውሽጢ ዘለውን እንቋዕ ኣብዚ ኣብቅዓና እብሎም። ጽቡቕ። በዚ ኣጋጣሚ ወሪዱና ዘሎ ብፍላይ ናይ ኮሮና ኩሉ ሰብ ኣብ ሽግር ከም ዘሎ፣ ኣብ ሕማቕ ከም ዘሎ ርዱእ እኳ እንተኾነ፣ ግን ኩሉ ግዜ ብሞራልን ብሓቦን ብፅንዓትን ግን ዘይስገር ነገር ስለ ዘየለ ንኩሉ ከዓ ንሰግሮ ኣለና ማለት እዩ። ስለ ንሰግሮ ዘለና ከዓ እቲ ራህዋ ክመፅእ እዩ ማለት እዩ። ስለዚ ሓንቲ ምዕልቲ ብሓባር ተራኺብና ነዘንትወሉ ግዜ ክመፀና እዩ። ስለዚ ኣጋጣሚ እዚ ክንገብሮ ዝፀናሕና ቴሌፎን ክህብ ዝደሊ ማለት እዩ። ቴሌፎነይ 07 14 61 85 እያ። ስለዚ ኩሎም ኣብ ደገ ዘለዉ ኣሕዋትና ኤርትራውያን፣ ኣብ ዓዲ ዘለዉ ኣሕዋትና ብምልኦም ማለት እዩ፣ ነዚ ዕድል እዚ ተጠቒሞም ኣነ ክገብሮ ዝግብኣኒ ወይ ክሓቱኒ እንተ ደኣ ዝኽእሉ ኮይኖም በዛ ናተይ ቴሌፎን ደዊልኩም ዝኾነ ነገር ክትሓቱኒ ኣነ ወይ ክትውከሱኒ ድልውቲ እየ። ስለዚ ደጊመ 07 14 61 85 እያ ቴሌፎን እሞ ኣቐንየለይ። ፅቡቕ፣ ክረኽቡኺ ተስፋ ንገብር። ብዙሓት ክድውሉልኪ እዮም ሕጂ። መብርሂ ክትብዮም፣ ክውከሱኺ፣ ከተባብዑኺ ምዃኖም ርጉፅ እዩ እሞ በዚ ኣጋጣሚ ነመስገን። ኣቐንየለይ። ኣነ ከዓ ድልውቲ ኣለኹ። ፅቡቕ። ድልውቲ ኣለኹ። ንኩሉ ድልው። ንኩሉ ድልው ኣለኹ በቃ። ኣራይ። ዘይቀልዓ።